አሰይ ጸሎተይ ሰመረ ሃሌሉያ ክብር ንጎይታ ይሁን ዘገርም ቪዲዮ ሒዝና መጽናና ለና እስከናብታ ቪዲዮ ሁን ወስደኩም ንሽተይ ስምዑዎሞ ከመለሰኩሜ አቦ ዳታኻ ሙሉ ሐሳብ እት ተዛረቦ ማማ ናይ 13 ቪዲዮኻ ክሰምዑዎኹም ደገርም ወንጌል ሒዘ መጽየለኹ ማማ እቲ ሐቂ አባይታ ደሎ በቃ ገሊጸንኦሎዋ ክሰምዑዎ ሊኹም ማለት እዩ ሐጂ 3 ቪዲዮ ሞስምዑ ከመለሰኩሜ أبود أتخاني عساسة لستفيدي دقيقة ملو حسابين كنت سمعين عمالاتي نخيط رأي نزا فيديو زيها كل سب زي سمعة نايب حكي وانجيلنا كل سب كبات سحتر لهمو نايقدن حدا سب ناب عسرا سب بميسنجر بواساب بس سب لالي شير كبرو عمالاتي أبزي حساب زي ما عد سرح سيدان دافرس يوزرلو سلزي ناب تمدن نخيط أنا امنثي كريستيان كويني أمانيت أرتودوكس إيه أنا قوال أشيشتي قال كهانات ابني ابوثاتي حيوانات دو الى الزلخي بالفعل انا بحادثه بتعمي توقعتي ازلخو ازمني زبلو سلط عندي قال زبال واي بجخن حواثي بجخن حواثي قال املخ يسمع لنا يتبلع بقى بتعمي زيت تخكل زخون زي مصحفكم تساوي خزاره بكذب على زلخ سلام كبرات فتوات انت خذلت مارانا تي في كامل لهم حزب املخ سنه دي كله ናጎይታናን መርሃኒናን ኢየሱስ ክርስቶስ ሙሉ ሰላም ናዓኩም ይሁን እንዳበልኩ ለማ አንተ ደገርን ቪዲዮ ሒዘ መጽየለሁ አንተ አዴናን ተከታሊት ኦርቶዶክስ ሃይማኖታ በጣዕሚ ደገርም ሐቂ ተዛሪበን ሐቂ መስኪረን ደስ ይሉኒ እቲ ቪዲዮ ብሙሉኡ ከም ዘለዎ ክትሰምዑዎ ይሁን ዳሐራይ ክአሞዳታ ክገድፈልኩም እ ነዘን ማማ ግን ትፈልጥወን ሰባት ተሊኹም በቃ በሐቂ አነ አገናዕ ከብለን ደሊ ከጣቃዓለን ደሊ ተሐቂ ቶኪሶኖ ማለት ይበቃ ጂ ድገርኒ መንፈስ ቅዱስ አብዝ መውዳታ ዘመን ሕዋተይ ይሰርሕ ይደለ በቃ እቶም ወንጌል ምስባኽ ዳአበና እንብድ በለየ ንጎይታ ተረዲኹምኒ ተበራበሩ ራይዎ በዓሎም ወንጌል ምስክሩለዉ ማለት እዩ እዛና ዴታ ትሪእዎን ኣለኹም በዓሎም ወፅን ወንጌል ስለዚ ጎይታ ደገልግሎ ድምስክረሉ አይስእኒ አብ ዘመናት እንብተይልካ አነ ወይ ካልኦት አይንሰብ ካልካ አይንሰብ ብኸይን አይ ንምስክርና ተይልና ጎይታ ብእምኒ ገይሩውን ክዛረብ ኽእል እዩ ስለዚ ዘን ኣደ ከዓ ነቲ ሓቂ ብትብዓት ወፅን ስለዝተዛረባ ደስ ኢልኒ ከተባብዕኒ መፅ ነዚ ቪድዮ ዝሰደድኩምለይ ኣሕዋተይ ከዓ ኩላትኩም ብዙሓትኩም ሰዲድኩምለይ ብውሽጢ መስመር ኣምላኽ ይባርኽኩም ቀፅልዎ በቃ ከምዚ ዓይነት ቪድዮት ንወንጌል ዝጠቅም ክዛረበሉ ትደልይዎ ኣርእስታ ተልዩ ዝኾነ ብውሽጢ መስመር ጥራይ ስለሉለይ በዚ መፂና ክንዘራረብ ኢና ግደ ሓቂ ሓደ 4 መዓልቲ ገለ ገይራ ኣላ እዛ ቪድዮ ካብ ትዝርጋሕ ኣብ ሚድያ ሽዑኤ ክዛረበላ ድግባእኒ ግን ዩቲብ ቻነለይ ንሓደ ሰሙን ሙሉእ ተዓፅያ ያጠንያ ሎማ ዓንቲ እያ ተኸፊታ መዕፀዊ ምኽንያት ድማ ቅድሚ 5 ወርሒ ብዛዕባ እዞም ኣጋንንቲ ኣብዚ መውዳእታ ዘመን ዝሰርሑ ዘለዉ ብዛዕባ ኢሉምናቲ ብዛዕባ 666 እዚ ኩሉ ኣሰራርሓ ኣጋንንቲ ብዚ መውዳእታ ዘመን ከመይ ገይሮም ንሰባት ይጠልፍዎሉ ከመይ ገይሮም ካብ ናይ ዘለኣለም ሂወት የውፅዎ እንታይ እዩ ጉዶም እንታይ እዩ ስርሖም ኒው ወርልድ ኦርደር ዝበሃል ዘሎ ከመይ እዩ መዓሲ ክመፅእ እንታይ እዮም ሓደ መንግስቲ ክገብሩ ይንቀሳቀሱ ኣለዉ ገለለ ኤኒወይ ብዙሕ ኣጋሊፀ እዮም ነይረ ነታ ቪድዮ ካብ ዩቲብ ደምሲሶማ ንሓደ ሰሙን ከዓ ቀፂዖምኒ ማለት እዩ ብጣዕሚ ከዓ ተገሪመ ማለት እዩ ኣብዚ መውዳእታ ዘመን ኣነ ብጣዕሚ ድገርመን ዘሎ ዓጀውጀው ድብል ቀንጠመንጢሕ እዩ ዝመፅእ ሰብ ቻነሉ ኣይትዕፀውን እያ ክንደይ ከለዉ ዘይረብሕ ደይሃንፅ ከምፁ ድቕኒዩ ኣብ ዩቲብ ማለት እዩ ዳዓፅዮም ርኢናይ ማይ ንፈትና ነቲ መንፈሳዊ ነገር ሒዙ ድመፅእ ነቲ ናብ ኣምላኽ ቀረቡ መንግስቲ ኣምላኽ ቀሪባ ንዑ ምስ የሱስ ተዓረቁ ድብል ሰብ ግን ይዓፅውሉ ማለት እዩ ሕጂ ናይ ብሓቂ ናይ ኣኸር ዘመን መፅሕና ናይ መውዳእታ ዘመን መፅሕና ንመንፈሳዊ ነገር ይዕፍንዎ ኣለዉ እዞም ጉጅለ ኣጋንንቲ ማለት እዩ ጉዲ ኢኻ ትርኢ በቃ ወላ ብፌስቡክ እንደሽ ዓፅዮውን ኣለዉ ብዛዕባ ናይ ኣምላኽ ነገር ገለገለ ዝስብኽ ትኾንካ በቃ ቻነልካ ይዕፀ ገለ ሕጂ
ትግረም ኢኻ በቃ ንሓጢኣት ሲ ሓጢኣት ኣይትበል እዮም ድብሉ ዘለዉ ተረዲኹም ኣለኹም ንነውሪ ነውሪ ኣይትበል እዩ ኮይኑ ኣብ ዘመን እዚ ኣብ በዓል ኤሮፓ በዓል ገለ ኮ ነዞም ፀውቶኦም ዝቕይሩ ገለ ተቃውሞ ትኾንካ ኮ ትእሰርን ትፍረድን ኢኻ ከቢድ እዩ ክሳብ ዚ ኢና በፂሕና ዘለና ማለት እዩ ሓጢኣት ሲ ስቕኢልካ ረኣዮ ነውሪ እዩ ሓጢኣት ገለስ ኣይትበል እዩ ድብሉ ዘለዉ ድሕር ግዜ ካልእ እንዲ ክመፅእ ሕጂ ግን ብጣዕሚ የኒ ወይ ቻነለይ ብኸምኡ ተዓፅያ ጠፊእኩም ቀኒ ደሃየ ደሓተትኩም ኩላትኩም ደሓነ ኣጆኹም ሰላም እየ ብዙሕ ከማን መደባት ኣዳለየ ኣለኹ በብመዓልቱ ከምፅየ ብጣዕሚ ዝሃንፅ ዝጠቅም ብዙሕ መደባ ኣዳለየ ኣለኹ እግዚኣብሔር ይመስገን ብዙሕ ህዝቢ ከዓ ክህነፀሉ እዩ ተስፋ ገብር ማለት እዩ ብፀሎትኩም ዘክሩኒ እዘን ማማ ኣምላኽ ባርከን በቃ ንሓቂ ተረዲኹምኒ ፊት ንፊት የ ንወፅን ተዛሪበን ሕጂ መዓት ሰብ ክፀልአን ክጅምር እዩ መሓዙተን ክርሕቐን ክጅምር ከምኡ በቃ ሓቂ ተተዛሪብካ መናፍቃን ትበሃል ሰብ ይፀላእካ ሰብ ይርሕቕካ ብዙሕ ኢና ተዓዚም ናብ ዘመን ሂወትና ማለት እዩ ስለዚ ማማ በዛ ኣጋጣሚ ኣጆኹን ከይትፈርሓ ትብዓ ብዙሓት መሓዙትክን ወይ ገለ ክፀላእኽን ይኽእላየን ፈተውትክን ክርሕቕኽን ይኽእላየን ግን ጎይታ የሱስ ክርስቶስ የፍቅረክን እዩ ኣብ ቅድሚ ሰብ ድተኣመነኒ ኣነ ካብ ቅድሚ ኣቦ ክእመኖ የ ድብል ጎይታ የሱስ ክርስቶስ ጎይታ የሱስ ክርስቶስ ተሓጊሱ እዩ በቲ ዝገበርክን ወንጌል ስለተዛረብኩን ሓቅን ይኽ መስኪርክን በቃ ህዝቢ ይጠፋእ ኣሎ በዛ ኣጋጣሚ ከዓ ንስልጣን እውን መልእኽቲ ሕሊፈን ኣለዋ ክሰምዖ ይኹን ስልጣን ማዕረክንደይ ካብ ኦርቶዶክስ ከይተረፉ ተቃውሞ ይመፅኹም ዘሎ በዚ ክንዕዘብ ኣለና ዝሓለፈ ግዜ እውን ኣምፅልኩም ነረ እሙን ዓርኩ ቀረባ ዓርኩ ዓወት ሽሙ ክቃወሞ ርኢና ኢና ምክንያቱ ኣጋንንሳዊ ትምህርትን ዘይ መፅሓፍ ቅዱሳዊ ትምህርትን ስለድምር ሓውና ስልጣን ካብቶም ናይ ኦርቶዶክስ ተኸተልቲ ከይተረፉ ክቃወሞ ጀሚሮም ኣለው እዚ ከዓ እንታይ የርእካ ሰዓቱ ከምዳኣኸለ በቃ እግዚኣብሔር ኣምላኽ ብሓደን ብክልተን ገይሩ ይዛረበካ ምስማዕ ተኣቢኻ ከዓ በቲ ሓዊኻ በቲ ቀራቢካ ይዛረብ ስለዚ በዛ ኣጋጣሚ ሓውና ስልጣን ንዓና ምስማዕ ዓቢኻና ወንጌል ሰቢኽናልካ ተላጊፅካ ብዙሕ ኢኻ ትሕጭጭ ትፃወት ዘለካ ሕጂ ግን እግዚኣብሔር ኣምላኽ እንድሕር ልቦናኻ ከፊትልካ በቶም ከምናትካ ሃይማኖት ዘለዎም ኦርቶዶክስ ኣዴታት መፅኡ ይመኽረካ ኣሎ እግዚኣብሔር ኣምላኽ ልብኻ ክፈት ምስትውዓልካ ይከፈት ኣእምሮካ ክፈት ንክርስቶስ ኢኻ ተሳድድ ዘለካ ተመለስ ክብለካ ይደሊ ስልጣን ሓወይ ብሂወት ኣይትፃወት ኣነ ግን ኩሉ ግዜ ናይ ወትሪ ፀሎተይ ናብ ጎይታ ክትመፅእ ዓዒንትካ ክፈት ምድሓን ክትረክብ እየ ደሊ ከምቲ ሃዋርያ ጳውሎስ ብዘይፍላጥ ንጎይታ ደሳድዶ ዝነበረ ንስኻ እውን ብዘይፍላጥ ኢኻ ንጎይታ ተሳድዶ ኣለካ ንኣምላኽ ትሕጉስ ዘለካ መሲልካ መገዲ እግዚኣብሔር ግን ሰባት ከይድሕም ትኽልክል ኣለካ ስለዚ በሊሕ ነገር ተረጊፅካ ስልጣን ሓወይ ንዓኻ ኢድ ጎዳእካ ሞ ፕሌስ ኢድካ ሃብ ንጎይታ ካብ ሓሸው የ ውፃእ ካብ ዕንክሊል ውፃእ ያእኽለካ ሃይማኖት ሃይማኖት ፀወታ ንሰብ ኢየሱስ ይዘድሕኖ ስለዚ ወንጌል ስበኽ ሂወት ስበኽ ክብለካ ደሊ እዘና ኣዴና ከምኡየን ኢለናኻ ስማዕ ክትሰምዐኒ ኢኻ ማለት እዩ ኣምላኽ ባርኩም ኣሕዋተይ ክንቅፅል ኢና ገናገና ወንጌልና ሓያል ወንጌልና ብርትዕ እዩ ማንም ደው ከብሎ ኣይክእልኒ ብዙሓት ተስዒም እዮም ኣብ ዘመን እዚ ብዙሓት ፈላጣት ብዙሓት ምሁራን ከጥፍእዎ ነዚ ወንጌል ክሳብ ሕጂ ስቲል ይጎይም ዘለዉ ካብቲ ሓደ ኮን ኣለኩ ሜዳናትና ከማ ይዓፀው ኣለዉ ወንጌል ኣይትስበክብሉን ኣለዉ ግን ወንጌል ኣይእስር ምናልባት ንሕና ክንእስር ንኽእል ምናልባት ንሕና ካብዚ ምድሪ እውን ክንእለይ ንኽእል ኢና ወንጌል ግን ኣይእስርኒ ክቕፅል እዩ ሓደሽቲ ወለዶ እውን ክትንስ እዮም ማለት እዩ ስለዚ ሰይጣን ይስማዕ ሕጂ እውን ወንጌል ክንሰብቕ ኢና ክንቅፅል ኢና ብሓይሊ ብሓይሊ ካብዚ ዝነበረ ኣሕዋተይ በቲ ዓፃፃፋይ ወንጌል ሒዝ እየ ክመፅእ ብዛዕባ መወዳእታት ዘመን ብዙሕ ትምህርትታት ኣዳለ ኣለኹ እንታይ እዩ ድመፅእ ዘሎ ናብ ዓለም እንታይ እዩ ድኸውን ዘሎ ዓለም ናበያ ትኸይድ ዘላ ሳልሳይ ውግእ ዓለም መዓስ እዩ ክጅመር እቲ ፀረ ክርስቶስ መዓስ እዩ ክግለፅ እዚ 6G ዝበሃል ዘሎ እንታይ እዩ ኩሉ ተንቲነ ክምፃልኩም እየ ተፀበይኑ ጥራይ መዓት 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 ዝሃንፅ መደብ ኣዳለልኩም ዘለኹ ኣሕዋተይ ሼር እንዳገበርኩም ከዓ ሓደሽቲ ኣባላት ናብዚ ክውሕዙ ናብዚ መደብ ግበሩ ላይክ እንዳገበርኩም ከዓ ነዚ ቻነል ኣስፍሕዎ ሰብ ክድሕን ኣለዎ ብዚ መወዳእታ ዘመን ኦኬ ኣሕዋተይ ስለዚ ናብዘን ማማ ዝተዛረብኦ ናብኡ ክወሰኩም ዘገርም ወንጌልን መስኪረን ደስ ዝብል በቃ ሕጉሰና ንማማ እግዚኣብሔር ኣምላኽ ባርክን ፀባ ስቲኽናና ማማ ቀፅሎ ኩሉ ግዜ ወንጌል ከምዚ እናገበርክን ስበኻ ወንጌል ዋጋ ይኽፍል ማማ ኣጆኹን ኣይትፍራሓ ብዙሓት ተፃረርቲ ብዙሓት ክትስእኹም እዮም ክትስእኹን እየን ኣደይ ኣጆኹን ክንደይ ተሲኦም ናዮም ንሕና ዲቁናና ገዲፍና ንጎይታ ተቐቢልና ኢየሱስ ጎይታ እየ ክንብል ምጀመርና ክንደይ ሰባት መናፍቕ ዶ ሓሳው ዶ ከምዚ ዶ ጋኔን ዶ እንታይ ገለ ይተባሃልና ስለ ኢየሱስ ክርስቶስ ግን መከራ ወረደ ፀርፊ ተረዲኹምኒ ንዓና ሽልማትና እዩ ክብረትና እዩ ምንም ኣይንኸውኒ ኢና ኢየሱስ ተፀሪፊ
ወላ ተፀሪፎ ንሕና ከዓ ክንፅረፍ ብግዲ ኣብ ሰማይ ግን ዓስብና ብዙሕ ስለ ዝኾነ በዚ ባህብለና ማማ ኣብ ሰማይ ዓስብኩን ብዙሕ እዩ ተሓቂ ክንተዛሪኩን ከምዚ እንዳገበርክን ብቪድዮ እንዳወፃኽን ኩሉ ግዜ መስክራ ክትረኽባኒ ተደሊኽን ከነዓይ ብሜሴንጀር ረኸባኒ ሞጌ ፀጋ ፀገም ኢልክን ማለት እዩ ክብሪ ንጎይታ ሕጂ ናት ናይ ኣደይ ዝተዛረቦ ናብኡ ክወሰኩም ስምዑን ፅሩይዎን ግን ተዛሪበን ኣሰይ ፀሎተይ ሰመረት ትብል መዝሙር ብጣዕሚ እንደ ዝፈትዋ ኩሉ ከዓ ሰሚረላ እዩ ኣቱምቲ ፅሊ ከዓ ኩልኩም ይስመረልኩም ከምዚ ኣነ ሰሚረላ እዩ ዘሎ ንዓኹም ከዓ ይስመረልኩም ፀልዩ ንኣምላኽ ድፀውዐ ንኩሉ ድፀውዐ ንኣምላኽ ድፀውዐ ብዝኾነ ክቡራት ኣሕዋት ሰላምታይ ቀረ ኣይረሳእኹም ከመይ ቀኒሆም ንሓንቲ ቀኒሆም ከመይ ትቀኒዩ እንኳዕ ናብ ዳግማይ ትንሳኤ ብሰላም ኣብፅሓና ለንቀነ ቅንያት ፋሲካ እዩ ካብ ክርስቶስ ሜቲ ካብ ዝተንሰአሉ ክሳብ ዝዓርገሉ ናይ ፅቡቅ ሃዋህ ናይ መንፈስ ቅዱስ ቅንያት እዩ ሞኒ በዚ ኣጋጣሚ ኣምላክ ካብቲ መንፈስ ንኩላትና ፈየ ብለልና ፍቃዱ ይኹን ከመይ ቀኒኹም ኣለኹም ድሓንድ ኣለኹም እሞ ቤተክርስትያን ከይድኩም ዶ እዚ ኣብዚ ቀዳማይ ዓለም እኳ ቁርብ ናይ ቤተክርስትያን ሽግር ኣለና ኣነ ኮ በዛ ነብሰይ ኣይከትኩን ስለምንታይ ኣብዚ ኣነ ትራንስፖርቴሽን ብጣዕሚ ክብድ በለ እዩ ክኸይድ ሰዓት ንፈርኣን ክመፅእ ሰዓት ንፈርኣን ከምዚ ኮለል እዩ ዝብል ኮለል ስለ ድብል እቲ ግዜ ኣብ መንገዲ ጓል መንገዲ ዝውዳእ ኣብኡ ከይድካ ውን ኣብቲ ቤተክርስትያን ከይድካ ውን ቃል ኣምላኽ ንምስማዕ እዩ ቃል ከዓ እዚ መፅሓፍ ቅዱስ እዩ ሕጂ ኩሉ ሰብ ናፍትን እንዲ ዝብል ዘሎ ስለዛ መፅሓፍ ቅዱስ እዚኣ ግን ኣነ ሎም መዓልቲ ንእሽተይ ኣቕመይ ማለት ኣነ እኳ ሓጢአተኛ ነዚ መፅሓፍ እዚ ቅዱስ ክዛረበ እኳ ኣይፍቀደኒ ንኸውን ግን ገለ ነገር ንክዛረብ ዝደፍኣንን ዝገዳድደንን ኣሎ ማለት እዩ ኣነ እምነተይ ክርስትያን ኮይነ ኣማኒት ኦርቶዶክስ እየ ኣነ ጓል ኣሸሽቲ ጓል ካህናት ኣብ ናይ ኣቦታተይ ሃይማኖት ደው ኢለ ዘለኹ እየ ኮይነ ግን ምዝ መፅሓፍ ቅዱስ ኣነ ቁርብ የንቡበ እየ ካብ ቀደማት ሒዘ ዘንብቦ ድሓንከም ፍቃድቲ ኮይኑ መፅሓፍ ቅዱስ ከኒ ገረ ከምዘንበብኩ ክንደይ መዓልቲ ከምዘንበብኩ ነገረና ብዝምርዳእ ከምዝመፀኹም ኣይሁብ እግዚኣብሔር ሓግዘና ሓደ መዓልቲ ክረድ እየ እዛ መፅሓፍ እዚኣ ንዓና ክውክለና ደ ኦርቶዶክስ ኣብ ፅቡቅ ኦርቶዶክስ ኣነ ኦርቶዶክስ እየ ዝብል ዘለኹ ካልእ 81 ኣሎ ይበሃል እቲ ካልእ መፅሓፍቲ ኣበይኮም ዘሎ እንደ ወይስ ኣብ ቤተክርስትያን ጥራይ ድገልግል ህዝቢ ክረኽቦ ኣይክእልኒ ይመስለኒ ኣንታ ኦርቶዶክስ ኩልካ መንእሰይሓ ወይ ሓፍተይ ግን ኣታ ክርስትያን እየ ትብል ኣታ ኣማና ኣምላኽ እየ ትብል ግን ኣብዚ ግዜ እዚ ብማስ ሜድያ እቲ ሓደ ኩሉ ቃል ኣምላኽ ዝዛረበሉ ቃል ኣምላኽ ኣይ ቃል ኣምላኽ ይከኣኒ እንድሕር ነዚ መፅሓፍ እዚ ዘይፈለጥኩሞ ብኸመይ ሞ ክትፈልጡ ኣይትፈልጥዎን ኢኹም ኣብ ኦርቶዶክስ ውሽጢ መዓት መስሓትያን ተስዮም ኣሎ ክነግረኩም ሓወይ ሓፍተይ ኩልኻ እዚ መፅሓፍ እዚ ኣብቦሞኒ እዚ መፅሓፍ እዚ ኣብቦሞ እቲ ሓቂ እቲ መንገዲ እቲ ትኽክል ወንጌል ስብከት ኣብዚ እዩ ዘሎ ኣብዚ ወንጌል እቶም ሃዋርያት ምስ ክርስቶስ ካብ ምላዱ ስጋዕ ስቕለቱ ስጋብ ዕርገቱ ስጋብ ስርሑ ኩሉ ተግባራቱ ድረኣይዎ ሓቂ ብቤላቤሎ ካልኣይ ወረደይ ተሰጋገረ ኣብዝ ኣለኩም ንሕና ኦርቶዶክስ ግን ነዚ መፅሓፍ ቅዱስ ፈፂምና ኣይንፈልጦን ኢና ይሄ ዝፈልጦ ሰብ ኣሎ ኣይትፈልጦን ኢና መፅሓፍ ቅዱስ በጅካ ኣኻናት እትኦም ዲያቆናት ድሓን ይፈልጥዎ እቲ ካልእ ህዝቢ ግን ዋላ ሓንቲ ብዘዝበሉና ሰሰሚዕና ቃል ሂወት የስማዕልና ኣሜን እግዚኣብሄር ይባርካ ዝብል እንታይ ዝዛረቡ ኣሎ ብፍላይ ኣብ ሶሻል ሚድያ ዝዛረቡ ዘለዉ ብፍላይ ኣነ ብሓደ ሰብ ብጣዕሚ ተቆጢዑ ዘለኹ እዚ መን ዝብሎ ስልጣን ዲገለ ዝበሃል ወይ በጃክንሕዋተይ ቃል ኣምላኽ የስማዕልና ይትበላ በቃ ብጣዕሚ ዘይትኽክል ዝኾነ ዘይ መፅሓፍ ቅዱሳዊ ክዛረበክን ዝውዕሉ ዘሎ እንታይ ዛረበክን ከም ዘሎ ንክትፈልጣ እንድሕር ደሊኹም ክትፈልጦ እንድሕር ደሊኹም ግን ኩልኹም መፅሓፍ ቅዱስ ኣንብቡ
ኣብቲ ዳሕራይ ግዜ ሲሉ መፅሓፈይ ቃሪ ኣብ ኩሉ ቤት ክኣቲ ኢልና ኣሎ። ኣብ ኩሉ ቤት ኣብ ኩሉ ቤትና ከ ኣትሎ ኣብ ገዛና ኣትዩ፣ ብሞባይላት ኣትዩ፣ ብኦዲዮ ኣትዩ፣ ብቪድዮ ኣትዩ፣ ብፅሕፈት ኣትዩ። ብምንታይ ከዳኣ ተበቃል ኣምላኽ ሓዊ ሓፍተይ ካብ ኣብ ካልእ ኣብ ፌስቡክ ኣብ ሃለወለቁ ትውዕል ዘለኸ ኤድ ኦዲዮ ወሊዕኹም ቃል ኣምላኽ ስምዑ። እቲ ሓቂ ከዓኒ ክበርሃልኩም እቲ ሓቂ እቲ መንገዲ ኣበይኩም ደሎ ክትፈልጥ ትደሊ ሰብ እንድሕር ኣሊኻ ኣብዝለካ ኣብዚ ዘይተረዳእካ ከዓኒ ነቶም ምኽእሉ እዮም ዝበልካ ሰብ ሕታት ነዚ ከየንበብካ ግን እዚ ዝምህሩካ ደለዉ ትምህርቲ ጠቕላላ ትኽክል ኣይኮነን፣ ትኽክል ኣይኮነን። ኣነ ኣምላኽ ተፈቂድዎ በቢ ምዕራፉ ክዛርብ ክፍትን እየ። ብዙሕ እኳ ዓቕሚ ተዘይ ሃለወ ግን ቁሩብ ቁሩብ ካብ እቲ ሳቶም ዝዛረብዎ ዘለዉ ክማሲ ካብዚ መፅሓፍ ቅዱስ ገይረ የዕበየ ክዛረብ ኣምላኽ ይሓግዘኒ። ብዝኾነ ሕጂ ኩሉ ሰብ መፅሓፍ ቅዱስ የንበ ድሕነት ኣብ ዘሎ ድሕነት ክርስቶስ ኣብ ዘሎ ታሪክ ክርስቶስ ኣብ ዘሎ ታሪክ ኩሎም ኣብ ዘሎ ሕጂ ኣየና እቲ ሓቂኛ ታሪክ ኣየና እቲ ታሪክ ከዓኒ ስምዓዮ ኣንብቦ መፅሓፍ ኣንብቦ መፅሓፍ ቅዱስ ኣንብቦ ሓቀኛ መንገድኹም ብየናይ ምዃኑ ክትፈልጡ እንድሕር ዳኣ ደልኹም ነዚ ኣንብብዋ። ኩሉ ህዝቢ ናፍትዶ ናፍትዶ ናብ መስሓትያም ዶ ናብ ገለዶ ናብ ገለዶ ናብ ገለዶ በቃ ሰብ ቦቱ ጠፊእዎ ኣሎ። ብፍላይ ኣብ ኩሉ ስደት ፋሕ ኢልካ ደላ ህዝቢ ኤርትራ ኣብ ጥቓኻ ቤተክርስትያን ተዘኣለ ይረሂብካ ኣብ ጥቓኻ ቀሽ ተዘይረኺብካ ኩሉ ግዜ ካ ትጨነቕ ኣብ ገዛ ኣይትጨነቕ። ኣብ ገዛ ከለካ መፅሓፍ ቅዱስ ኣብ ገዛ ከለክ መፅሓፍ ቅዱስ ቃል ኣምላኽ ስም ቃል ኣምላኽ ድሰምዐ ከዓኒ ኣይሓፍርን እዩ። እቲ ኩሉ ትሽገርዎ እቲ ኩሉ ተብልዎ ከዓኒ እግዚኣብሄር ዘይፈትሖ ነገር ዋላ ሓደ ነገር እዩ ዘየለይ። ኣነ ብመዓልቱ ኣብ ሂወተይ እንታይ እንታይ ከም ተግበረ ብሓይል እግዚኣብሄር ክምስክር የብቃኒ። ሎመዓልቲ ዳግማይ ትንሳኤ ብሩህ ሰንበት ይግበረልና። ሸር ብልዎ ናብ ኩሉ ክበፅሕ ድኾነ ርእቶ እንተልይኩም ከዓኒ ፀሓፉ። ኣነ ኣምላኽ ከም ዝፈቐዶ ነንእሽተይ ከምዚ ገይረ ክዛረብ መዲበ ኣለኹ። ስለ ክርስቶስ ክዛረብ ሲ መዲበ ኣለኹ። ሕጂ ንኩልኹም ነዚ መፅሓፍ ቅዱስ ግብሪ ሃዋርያት ክርስቶስ ድሕሪ ስቕለቱ ቅድሚ ዕርገቱ ድሕሪ ስቕለቱን ድሕሪ ዕርገቱን ድሕሪ ትንሳኤ እዩ ዝገበሮ ኣብ ግብሪ ሃዋርያት ኣለኩም። ተኽኢልኩም መፅሓፍ ቅዱስ ዘለኹም ኩሎኩም ግብሪ ሃዋርያት ኣንብቡ። ቃል ኣምላኽ ህይወት እዩ። ቃል ኣምላኽ ፈውሲ እዩ። ቃል ኣምላኽ መድሓኒት እዩ። መድሓኒና ክርስቶስ እቲ ቃሉ ተሰማዕና ንፈወስ ኢና። ኩሉ ሙሉእ እምነትና ብኡ ተኮይናውን ንፈወስ ኢና። ክርስቶስ በቃ ይሓዝና ኣሎ። ኣምላኽ ክርስቶስ ብሓቂ ይሓዝና ኣሎ። በቃ ሓዚኑ ኣሎ። ቃሉ ብትኽክል ሰብ ኮሉ ሰብ ኣይረኸበን። ኣብ ኦርቶዶክስና ብትኽክል ኣይስበኽን እዩ። ዲጋቢ ክዛረብ ይኽእል እየ። ንሕና ቤተክርስትያን ንኸይድ ኣቕሸሽቲ ቅዳሴኦም ስርዓቶም እንታይ ግእስ ከም ሰብ ተዛሪቦም ኣብቲ መጨረሻ ሓንቲ ፓራግራፍ ክልተ ፓራግራፍ ቃል መፅሓፍ ቅዱስ ዛረብና በቃ እዚኣ እንታይ ክንገብረ ኢና ነዚኣ ብሄንያ ሞ ክትርዳእና ሓወይ ሓፍተይ ኣንብቦ ነዚ እዚ መፅሓፍ ቅዱስ ከም ፊክሽን ከም ታሪክ ድሕነት ከም መድሓኒኻ ስለዝኾነ እዚ መድሓኒኻ ስለዝኾነ ብኸመይ ከም ንድሓንካ እንታይ ትገበርካ ከምቲ ድሕን ንክትፈልጥ ነዚ መፅሓፍ ቅዱስ እዚ ኣንብቦ። መንገዲ ሓቅን ህይወትን ድሕነትን ኣብዚ መፅሓፍ ቅዱስ ኣሎ። ኣሕዋተይ ማዕረ ኣነ ኦርቶዶክስ እዩ፣ ግን መፅሓፍ ቅዱስ ነንብብ ኦርቶዶክሳውያን። ነዚ መፅሓፍ ቅዱስ ኣንቢቦም ከይዶም መፅሓፍ ቅዱስ ዝሓዘ ጴንጣን ድዩ? ኢየሱስ ዝመስከረ ጴንጣን ድዩ? ኣቶም ሰባት ኣረ ኩሉ ሰብ ስለ ኢየሱስ ክዛረብ ኣሎ። ስለ ኢየሱስ ጥራሕ ተዛረቡ ድብል ኣሎ። ኣብዚ ስለምን እዚ ወንጌል ስለምን ይዛረብ ከም ዘሎ ሓድሽ ኪዳን ርእይዎ። ስለምን ከም ተዛረበ ኣብዚ ሓድሽ ኪዳን ኣለኩ። ረኣይዎ በጃኹም ብጃኺ ኣትን ክተንብባ ዘይትኽላ ኦዲጌር ክንስምዓ ኣትን ምስ መሰነይቲ ፊልም ተደሊኸም ምስ መሰነይቲ ፊልም ቪድዮታት ኣለክን። ኩሉ ሎሚ ማዓት ፋሲሊቲ ዘሎ ኣብ ኩሉ ኣብ ቀዳማይ ዓለም ሲ ኣብ ኩሉ ኣነስ ነዚ መፅሓፍ ቅዱስ የንብቦ ኣነ እዚ
ኣነ በዚ ሃሁ ተላሚደ ኣቦይ ሃለቃ ስለ ዝነበረ መፅሓፍ ኣብ ገዛና ስለ ዝነበረ ኣነ በዚ ሃሁ ተላሚደ ሃሁ በዚ ተላሚደ ክንደይ ግዜ ኣንቢብ ግን ወላ ሓንቲ ምርዳእ ገይሩለይ ኣይፈለጥ እግዚኣብሔር መስለን ሕጅከ ምርዳእ ገይሩለይ ኣለኻ ዝተባቀዳማይ ቪድዮ ዝስራሕ ኮይነ ከመይ ገይረ ኣብ ምርዳእ ከምዝበፅሓፍ መፅሓፍ ቅዱስ ኣምላኽ ሓደ መዓልቲ ምስክር ክብ ስለ ሓቂ ስለታ ሓቂ ከዓኒ እቲ ኣባይ በፂሒ ዘሎ ከዓኒ እቲ ንዓይ ደስ ኣቢሉኒ ዘለካ ንኩልኩም ደስ ክትብልሉ ክትሕጎስሉ ክትባረኽሉ ክምስክር ብዝኾነ በሉ ብሩኽ መዓልቲ ኣነ ሓፍትኹም ዘረባ ተተጋግሁ ብዙሕ ክእለት የብለይን እንድሕር ተጋጊ ማኣርምታ ኣፌታ ኣይትሕፉ ኣይትሰከፉኒ በሉኒ ብዝኾነ ብሩኽ ኣውደ ኣመት ሰላም ወፍሳቅ እንያት ትንሳኤ ስጋዕ ባዕቦት ከምሳ ሕጂ ኩሉ ኣውደ ኣመት ይበቃ ፍሳሓ ወሰላም ኢልዎ ይበቃ እዚ ወርሑ ምሉ እዚ ኣርባዓ መዓልቲ ሓምሳ መዓልቲ ስጋዕቲ ክርስቶስ ስጋዕ ኣርባዓ መዓልቲ ድሪ ሓምሳ መዓልቲ ድዓ ክርስቶስ መስለኒ ፍስሐ ወሰላም ናይ መንፈስ ሰላም መንፈስ ቅዱስ ዝወርዶ ኣለቀንያት እሞኒ ኣምላኽ ንኩላትና መንፈስ ቅዱስ ኣውርደልና ብመንፈስካ ባርኸና ካብቲ በረኸትካ ይብፅሓና ብሩኽ መዓልቲ ኣሕዋተይ መዓረይ ዘሰናዩ